ሰላምታና ተቐበሉ ዝኸበርኩም ተዓዘብትና፣ ንሎሚ ዓርቢ 25 ሰነ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦና ንፍልም ኣሎና። ንምክትታልኩም ብኽብሪ ዝዕድም ማክዳ ሓጎሴ። ፈለማ ቀንዲ ነጥብታቱ። መስርሕ ህንጸት መስመር ባረንቱ ሻምብቆ ብጽቡቕ ይቕጽል ኣሎ። ነበርቲ ግዝግዛ ሰፊሕ ወፈራታት ምዕቃብ ማይን ሓመድን የካይዱ ኣለዉ። ኣብ ዝተፈላለያ ሃገራት ዝነብሩ ዜጋታት ንመናበይ ስድራ ስዋኣት ገንዘባዊ ኣበርክቶ ገይሮም። ኣብ ሃገራት ኤውሮጳ ዝላባዕ ዘሎ ሓድሽ ጅር ኮሮና ቫይረስ ንመጠን መልከፍትን ሞትን ከዛይዶ ከም ዝኽእል ተኣሚቱ። ኣብ ኬንያ ብሓደጋ ምውዳቕ ሄሊኮፕተር 17 ወተሃደራት ሞይቶም። ኣብ ኣሜሪካ ከተማ ሚያሚ ብዘጋጠመ ሓደጋ ምፍራስ ህንጻ ሰብኣዊ ክሳራታት ወሪዱ። ዝርዝር ዜና። ሓበሬታ ካብ ሚኒስትሪ ጥዕና። ትማሊ 24 ሰነ ኣብ መወሸቢ ማእከላት ዞባታት ማእከል፣ ዓንሰባን ደቡባዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት 61 ዜጋታት ብኮሮና ቫይረስ ምልካፎም ተረጋጊጹሎም። ካብዚኦም 41 ኣብ ኣስመራ ዞባ ማእከል፣ 19 ኣብ ከረን ዞባ ዓንሰባ፣ ሓደ ኸኣ ኣብ ዕዲ ዞባ ደቡባዊ ቀይሕ ባሕሪ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺቦም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 58 ኣብ ዞባ ማእከል፣ 11 ድማ ኣብ ዞባ ሰሜናዊ ቀይሕ ባሕሪ፣ ብጠቕላላ 69 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ትማሊ 5664 በጺሑ ኣሎ። 5147 ካብዚኦም ሓውዮም ዝተፋነዉ፣ 21 ብሞት ዝተፈለዩ፣ 496 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 24 ሰነ 2021። መስርሕ ህንጸት ናይቲ ንምንቅስቓስ ተሽከርከርቲ ኣዝዩ ኣጸጋሚ ኮይኑ ዝጸንሐ መስመር ባረንቱ ሻምብቆ ብጽቡቕ ይቕጽል ኣሎ። እዚ ብሃገራውያን ኩባንያታት ብድሆ፣ ሓፈሻዊ ህንጸትን ፕሮጀክትታት ዓዲ ሃሎን ዝሰላሰል ዘሎ ዕዮ፣ ነቲ ኣቐዲሙ ኣብ ኣገልግሎት ዝጸንሐ ጥውይዋይ ዝበዝሖ ጽርግያ ብዝሓሸን ብ10 ኪሎ ሜተር ዝሓጸረን ኣማራጺ ምቕያር የጠቓልል። እቲ ልዑል ቁጠባውን ማሕበራውን ረብሓ ዘለዎ መስመር ናይ 20 ሜትሮ ግፍሒ ከም ዝህልዎ ተገይሩ ይሰላሰል ከም ዘሎ፣ ኣብዚ እዋን ድማ ካብ ብሹካ ክሳብ ባረንቱ ኣብ ዘሎ ክፋል ከም ዝበጽሐ ክፍለጥ ተኻኢሉ ኣሎ። እዚ ከምዚ ኢሉ ከሎ፣ ነበርቲ ዓድታት ከርካሻ፣ ሲሲማ፣ ሶሳና፣ ኮናን ኩልኩልን ምስ ምምሕዳር ንኡስ ዞባ ባረንቱ ብምትሕብባር ኣብቲ ስራሕ ተዋፊሮም ንዘለዉ ኣተባቢዖም። እዚ መስመር እዚ ኣብ ሓጺር ግዜ ክዛዘም ትጽቢት ይግበር። ኣብ ንኡስ ዞባ ሓመልማሎ ምምሕዳር ከባቢ ግዝግዛ ነበርቲ ዓስተሩ ጥብ ዝበለት ማይ ንምዕቃብን መሬቶም ንምርጋእን ሰፊሕ ወፈራታት የካይዱ ኣለዉ። እቲ ካብ ዝሓለፈ ወርሒ ሚያዝያ ኣትሒዙ ዝሰላሰል ዘሎ ዕማም ምድልዳል መሬት፣ ሕርሻ፣ ምጅራፍ፣ ምዝላይን ምስራሕ ከትርታትን የጠቓልል። ተሳተፍቲ ኣብ ዝሃብዎ ሓበሬታ፣ እቲ ብቐንዱ ኣብ ምፍዋስ ማይ ኩዖታትን ብፍግረ መሬት ዝተሃሰየ ከባቢታትን ዘተኮረ ማእቶት ብዕዙዝ ተሳታፍነትን ውዳበን ብኣድማዕነት ይቕጽል ከም ዘሎ ኣብሪሆም። ዛጊት ብዝተሳለጠ ዕዮ ናይ ልዕሊ 150 ገባር መሬት ሕርሻ ክደላደል፣ ክዛለን ክጅረፍን እንከሎ፣ 1500 ሜትሮ ጀሪፍን 18,000 ሜትሮ ቅናታዊ ዛላን ተሰሪሑ። ህዝቢ ብብዝሒ ዝጥቀመሉ ሜላ ምዕቃብ ማይን ሓመድን ጀሪፍ ምዃኑ ዝሓበረ ኣመሓዳሪ ምምሕዳር ከባቢ ግዝግዛ ኣቶ መሓመድ እድሪስ ኣሕመድ፣ በዚ መዳይ እዚ ኣድማዒ ስራሕ ይዕመም ከም ዘሎ ኣነጺሩ። እዚ ከምዚ ኢሉ እንከሎ፣ ብምኽንያት 20 ሰነ መዓልቲ ሰማእታት፣ 53 ጽምዲ ግራውቲ ስድራ ስዋኣት ብወፈራ ከም እተሓርሰ እቲ ዝበጽሐና ሓበሬታ ኣፍሊጡ። ኣብ ምምሕዳር ከባቢ ግዝግዛ ኣስታት 564 ሄክታር ክሕረስ ዝኽእል መሬት ከም ዘሎ ይፍለጥ። ሓንቲ ካብ 10 ዓድታት ምምሕዳር ከባቢ ግዝግዛ ዝኾነት ዓስተሩ፣ ኣስታት 36 ኪሎ ሜተር ንሸነኽ ሰሜን ካብ ከረን ርሒቓ ትርከብ። ኣብ ሃገራት ስካንዲኔቭያ፣ ኣውስትራልያ፣ ሆላንድ ከምኡውን ሕቡራት መንግስታት ኣሜሪካ ዝነብሩ ዜጋታት ብምኽንያት 20 ሰነ መዓልቲ ሰማእታት ኤርትራ ኣብ ዘካየድዎ ናይ ዝኽሪ መደባት ንመናበይ ስድራ ስዋኣት ዝውዕል ገንዘባዊ ኣበርክቶ ገይሮም። ብመሰረት ዝበጽሐና ሓበሬታ፣ ተቐማጦ ሃገራት ስካንዲናቭያ ማለት ሽወደን፣ ዴንማርክ፣ ኖርወይን ፊንላንድን ብድምር 208,000 ክሮነር ኖርወይን 160,000 ክሮነር ሽወደንን ኣብ ዝተፈላለያ ከተማታት ኣውስትራልያ ዝነብሩ ብጠቕላላ 29,224 ዶላር ኣውስትራልያ ንመሰሰኒ ማዕከን ሕድሪ ሰማእታት ከዋጽኡ እንከለዉ፣ 15 ስድራ ቤታት ስውኣት ንምእላይ ሓላፍነት ወሲዶም። 28 ስድራ ስውኣት ንምምዋል ድማ መብጽዓ ኣትዮም። ኣብ ዝተፈላለያ ከተማታት ሆላንድ ዝነብሩ ዜጋታት ብወገኖም 26,573 ዩሮ ንምስሳን ማዕከን ሕድሪ ሰማእታት፣ 1,800 ዩሮ ድማ ንምሕብሓብ ስድራ ስውኣት ከም ዘበርከቱ ካብ ኤምባሲ ኤርትራ ኣብ ዘሄግ ዝበጽሐና ሓበሬታ ኣፍሊጡ። ብዘይካዚ ማሕበረኮም ኤርትራውያን ኣብ ኦክላንድ ካሊፎርኒያ 24,750 ዶላር ኣሜሪካ፣ ነበርቲ ከተማ ጃክሰንቪል ፍሎሪዳ 1,030 ዶላር ኣሜሪካ፣ ማሕበረኮም ኤርትራውያን ኣብ ሳን ዲያጎ 4,539 ዶላር ኣሜሪካ፣ ኣብ ኣትላንታን ከባቢኣን ዝቕመጡ ድማ 25,000 ዶላር ወፍዮም ኣለዉ። ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ኣፍዓበት ንጽጉማት ወገናትን ኣለይቲ ስድራ ደቂ ኣንስትዮን ጨቓዊት ዓዲሉ። ኣባል እቲ ቤት ጽሕፈት መንእሰይ ማሕሙድ ዓብዱላሂ ንኤሪና ኣብ ዝሃቦ ሓበሬታ፣ እተን 2,100 ጨቓዊት ብስማዊ ክፍሊት ንጽጉማት ዜጋታት፣ 900 ድማ ንዝተጣየሳ ደቂ ኣንስትዮ ተጋደልቲ ከም እተዓደለ ገሊጹ። ኣብ ዝሓለፈ ዓመት እውን ኣብቲ ንኡስ ዞባ ተመሳሳሊ ናይ ዕደላ ጨቓዊት መደብ ከም እተኻየደን ኣተባብዕ ውጽኢት ከም እተረኽቦን ብተወሳኺ ኣረዲኡ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣግራዊ ዜናታት ሒዘ ክምለሰኩም እየ። ምክትታልኩም ክትቅጽሉ ሕጂ እውን ደጊመ ብኽብሪ ይዕድም። ኣብ ዜናታት ወጻኢ፣ ፈለማ ኣብ ህንዲ ዝተኸሰተ ሓድሽ ጅር ኮሮና ቫይረስ ኣብዚ እዋን እዚ ናብ ሃገራት ኤውሮጳ ክላባዕ ብምጅማሩ፣ ኣብቲ ኣህጉር መጠን መልከፍትን ሞትን ክዛይድ ከም ዝኽእል ክኢላታት ጥዕና ኣጠንቂቖም። ብመሰረት ግምታት እቶም ክኢላታት፣ ብሰንኪ እቲ ሓድሽ ጅር ዝስዕብ መጠን ሞትን መልከፍትን ኣብ ዝመጽእ ወርሒ ነሓሰ ናብ ዝኸፍአ ደረጅኡ ክበጽሕ ከም ዝኽእል ተፈሊጡ። እቲ ጅር ሓደ ግዜ ንዝተኸትቡ ሰባት ከይተረፈ ከጥቅዕ ዝኽእል ብምዃኑ፣ ሓደገኝነቱ ቀሊል ከም ዘይከውን እዮም እቶም ክኢላታት ዝሕብሩ ዘለዉ። ምልባዕ እዚ ሓድሽ ጅር ኮሮና ቫይረስ፣ ሃገራት ኤውሮጳ ከፋኹስኦ ጀሚረን ንዘለዋ እገዳታት ማሕበረ ቁጠባዊ ምንቅስቓስ ዳግማይ ከጽንዕኦ ከገድደን ከም ዝኽእል ብኣግኡ ተኣሚቱ ኣሎ። ምልባዕ ናይዚ ሓድሽ ጅር ኣብ ህንዲ ከቢድ ሰብኣውን ክሳራታት ከም ዘስዓበ ጸብጻባት ጥዕና የረድኡ። ኣቐዲሞም ኣብ ብሪጣንያ፣ ሪፓብሊክ ደቡብ ኣፍሪቃን ብራዚልን ዝተኸሰቱ ሓደስቲ ጅራት ኮሮና ቫይረስ ንመጠን መልከፍትን ሞትን ከም ዘዕበይዎ ኣይርሳዕን። ትማሊ 24 ሰነ ኣብ ኬንያ ብዘጋጠመ ሓደጋ ምውዳቕ ወተሃደራዊት ሄሊኮፕተር ብውሕዱ 17 ወተሃደራት እታ ሃገር ከም ዝሞቱ ካብቲ ከባቢ ዝተፈነወ ዜና ኣረዲኡ። እታ 23 ወተሃደራት ኣሳፊራ ዝነበረት ሄሊኮፕተር ኣብ ከባቢ ከተማ ናይሮቢ ኣብ ልምምድ እንከላ ጠንቁ ዛጊት ብዘይተፈልጠ ምኽንያት ከም ዝወደቐት እዮም ሰብ መዚ ኬንያ ዝገልጹ ዘለዉ። ብሰንኪ እቲ ሓደጋ ሽዱሽተ ወተሃደራት ብኸቢድ ከም ዝቖሰሉ እቶም ሰበ ስልጣን ኣፍሊጦም። ጠንቂ ሓደጋ ንምፍላጥ መርመራ ይካየድ ኣሎ። ትማሊ 24 ሰነ ኣብ ኣሜሪካ ከተማ ሚያሚ ብዘጋጠመ ሓደጋ ምፍራስ ህንጻ ሰብኣዊ ክሳራታት ወሪዱ። ብሰንኪ እቲ ኣብ በዓል 12 ደርቢ ህንጻ ዘጋጠመ ሓደጋ ዛጊት ሓደ ሰብ ክመውት እንከሎ ኣስታት 100 ካልኦት ደሃዮም ከም ዝጠፍአ ዝሕብሩ ሰብ መዚ ሲቪላዊ ድሕነት ከተማ ሚያሚ ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። ኣሃዱታት ሲቪላዊ ድሕነት በዘካይድዎ ዘለዉ ህይወት ናይ ምድሓን ስራሕ ብፍርስራስ እቲ ህንጻ ተደብዮም ዝጸንሑ 35 ግዳያት ክድሕኑ ከም ዝኸኣሉ ተፈሊጡ ኣሎ። ዛጊት ጠንቂ ናይቲ ሓደጋ ኣይተነጸረን ዘሎ። ቻይና ከም ኣካል ናይቲ ጠፈራዊ መጽናዕቲ ንምምዕባል ተካይዶ ዘላ ጻዕሪ፣ ኣብ 2033 ክኢላታት ዝሓዘት መንኮርኮር ናብ ማርስ ክትልእኽ ወጢና። እቲ መደብ ኣብታ ቀያሕ ፕላኔት መደበር ብምድኳን መጽናዕቲ ንምክያድ ምዃኑ ሰብ መዚ ጠፈር ቻይና ሓቢሮም። ቅድሚ እቲ ተመዲቡ ዘሎ ጉዕዞ፣ ቻይና ብርክት ዝበላ ሰብ ዘይብለን መንኮርኮራት ናብታ ፕላኔት ክትልእኽ መደብ ኣለዋ። እዚ ሓድሽ ውጥን ኣብ ፕላኔት ማርስ መጽናዕቲ ንምክያድ ትሸባሸብ ንዘላ ኣሜሪካ ተወሳኺ ድፍኢት ክፈጥር ከም ዝኽእል ክኢላታት ይእምቱ። ቻይና ኣብ ጠፈራዊ መዳይ ተርእዮ ዘላ ገስጋስ ንሃገራት ምዕራብ ብሓፈሻ፣ ንኣሜሪካ ድማ ብፍላይ ከም ዘየቕስን እዮም ተንተንቲ ዝገልጹ። ጠፈራዊ ንጥፈታት ቻይና ነቲ ኣሜሪካ ኣብ ጠፈር ኣቒማቶ ዘላ ኣሃዱ ጸጥታዊ ስግኣት ከም ዝጠፍር እዮም ሰበ ስልጣን ፔንታጎን ክገልጹ ጸኒሖም ዘለዉ። ሓይሊ ባሕሪ ሩስያ ማያዊ ግዝኣቱ ከም ዝጠሓሰት ኣብ ልዕሊ ዝገለጻ መርከብ ውግእ ብሪጣንያ ናይ መጠንቀቕታ ድሕሪ ምትኳሱ፣ ክልቲአን ሃገራት ኣብ ናይ ቃላት ውግእ ኣትየን ከም ዘለዋ ተቓሊሑ። ሩስያ እቲ ኣብ ማያት ዞባ ክሬምያ ዝተኻየደ ምንቅስቓስ መርከብ ተኹታኺ ክትብል ክትገልጾ እንከላ፣ ብሪጣንያ ድማ ማያዊ ግዝኣት ሩስያ ከም ዘይጠሓሰት ብምሕባር ኣሉታዊ ምላሽ ሂባትሉ ኣላ። ሓይሊ ባሕሪ ብሪጣንያ ኣብ ልዕሊ መርከብ ሃገሩ ናይ መጠንቀቕታ ከም እተተኮሰ ንዝወጸ መግለጺ ሩስያ እውን ነጺግዎ ኣሎ። ሚኒስትሪ ጉዳያት ወጻኢ ሩስያ ብዛዕባ እቲ ምዕባለታት ንምዝርራብ ንኣምባሳደር ብሪጣንያ ኣብ ሃገሩ ከም ዝጸውዖ ሓቢሩ። እዚ ከምዚ ኢሉ እንከሎ፣ ብስም መሰል ናጽነት ምንቅስቓስ ክሊ ማያት ሃገሩ ክጥሕስ ኣብ ልዕሊ ዝፍትን መራኽብ ካልኦት ሃገራት ክሳብ መጥቃዕቲ ዝበጽሕ ስጉምቲ ክወስድ ከም ዝኽእል ኣጠንቂቑ ኣሎ። እቲ ፍጻመ ንዲፕሎማስያዊ ዝምድና ሩስያን ብሪጣንያን ብኣሉታ ክጸልዎ ከም ዝኽእል ኣብ እዋኑ ተኣሚቱ እዩ። ቶጎ ኣብ ዞባ ምዕራብ ኣፍሪቃ ዝዓበየ ምዃኑ ዝተገልጸ ትካል ጸሓያዊ ጸዓት ከም ዝደኮነት ኣፍሊጣ። እቲ ኣብ ማእከላይ ሸነኽ እታ ሃገር ዝተደኮነ ትካል 50 ሜጋዋት ሓይሊ ኤሌክትሪክ ከመንጩ ከም ዝኽእልን ንኣስታት 160,000 ኣባይቲ ሕጽረት ጸዓት ኤሌክትሪክሲቲ ከጠቓልል ዓቕሚ ከም ዘለዎን ተገሊጹ። ብዘይካዚ፣ እቲ ግዙፍ ጸሓያዊ ትካል ብገምጋም 1 ሚልዮን ቶን ትፋእ ካርቦን ዳይኦክሳይድ ኣብ ዓመት ከጉድል ከም ዝኽእል ክኢላታት ሓቢሮም። ልዕሊ ፍርቂ ካብቲ እተህልኾ ጸዓት ካብ ናይጄርያን ጋናን እተእቱ ቶጎ፣ ዝመጽእ ዓመት 20 ሜጋዋት ከመንጩ ዝኽእል ተመሳሳሊ ትካል ክትድኩን መዲባ ከም ዘላ ሓቢራ ኣላ። ኣብ ማእከላይ ገማግም ፔሩ 5.8 ሬክተር ሓደጋ ምንቅጥቃጥ ምድሪ ተኸሲቱ። ብሰንኪ እቲ ተፈጥራዊ ሓደጋ ኣብ ህይወት ሰብ ይኹን ንብረት ዝወረደ ክሳራ እኳ እንተዘየለ፣ ኣብ ነበርቲ ከፊላዊ ምምዝባል ከም ዝሰዓበ ግን ሰብ መዚ ፔሩ ሓቢሮም። እቲ 50 ኪሎ ሜትር ኣብ ማዕሙቕ ማያት ፔሩ ዘጋጠመ ሓደጋ ክሳብ ርእሰ ከተማ ሊማ ከም እተሰምዐ ተፈሊጡ። ፔሩ ሓደጋታት ምንቅጥቃጥ ምድሪ ብብዝሒ ኣብ ዝኽሰተሉ ጂኦግራፍያዊ ከባቢ ተደኪና ከም ዘላ እዩ ዝሕበር። ቻይና ብደረጃ ዓለም ዝነውሐ ዘመናዊ ሆቴል ኣብ ከተማ ሻንጋይ ደኪና። እዚ በዓል 120 ደርቢ ህንጻ ን24 ሰዓታት ኣገልግሎት ዝህብ ባራት፣ ኣብያተ መግቢ፣ መደቀሲ፣ መሐንበስን ካልእ መዘናግዒታትን ዝሓዘ ምዃኑ ተገሊጹ። ኣብቲ ሆቴል ንሓደ ለይቲ ክሳብ 400 ዶላር ከም ዝኽፈል ተሓቢሩ። እቲ ሆቴል ጽላት ቱሪዝም ከተማ ሻንጋይ ኣብ ምድንፋዕ እወታዊ ተራ ከም ዝህልዎ ሰብ መዚ ቻይና ሓቢሮም። ቻይና ኣቕዲማ ኣብታ ከተማ ልዕሊ 630 ሜተር ቁመት ዘለዎ ሰማይ ጠቀስ ህንጻ ምድኳና ይዝከር። ክቡራት ተዓዘብትና፣ ነዚ ሰዓት ዝተዳለወ ዜናታት ንምዝዛም ቀንዲ ርእስቲ ዜና ክደግመልኩም። መስርሕ ህንጸት መስመር ባረንቱ ሻምብቆ ብጽቡቕ ይቕጽል ኣሎ። ነበርቲ ግዝግዛ ሰፊሕ ወፈራታት ምዕቃብ ማይን ሓመድን የካይዱ ኣለዉ። ኣብ ዝተፈላለያ ሃገራት ዝነብሩ ዜጋታት ንመናበይ ስድራ ስውኣት ገንዘባዊ ኣበርክቶ ገይሮም። ኣብ ሃገራት ኤውሮጳ ዝላባዕ ዘሎ ሓድሽ ጅር ኮሮና ቫይረስ ንመጠን መልከፍትን ሞትን ከዛይዶ ከም ዝኽእል ተኣሚቱ። ኣብ ኬንያ ብሓደጋ ምውዳቕ ሄሊኮፕተር 17 ወተሃደራት ሞይቶም። ኣብ ኣሜሪካ ከተማ ሚያሚ ብዘጋጠመ ሓደጋ ምፍራስ ህንጻ ሰብኣዊ ክሳራታት ወሪዱ። ዝቕጽል መደባት ኤሪ ቲቪ ክትከታተሉ ብኽብሪ እናዓደምኩ ብወገነይ ብሩኽ መዓልቲ። ሓበሬታ፣ ኣገልግሎት ቴሌቪዥን ኤርትራ፣ ድምፂ ሓፋሽ ኤርትራን ሬድዮታት ዛራን ኑማን ብተወሳኺ ሓዱሽ መስመር ሳተላይት ፈነወ ጀሚረን ከም ዘለዋ ንሕብር። ኣብ ርእሲ እቲ ብመስመራት ሳተላይት ኣራብሳትን ናይልሳትን ክካየድ ዝጸንሐ ፈነወታትና፣ ካብ 24 ሰነ ጀሚሩ ብሓድሽ ተወሳኺ መስመር ሳተላይት ሴሳት NSS 12 ኣብ 57 ዲግሪ ኢስት፣ ፍሪኩንሲ 11605፣ ፖላሪቲ ሆሪዞንታል፣ ሲምቦል ሬት 45000፣ FEC 5.6 ሓድሽ መስመር ፈነወ ተጀሚሩ ኣሎ። ሸሓኒኹም ናብ 57 ዲግሪ ኢስት ብምቕናዕን ቴሌቪዥንኩም ተጠቒሱ ብዘሎ ኣሃዛት ብምቕናይን ሓድሽ መስመር ፈነወታት ኣገልግሎት ቴሌቪዥን ኤርትራ፣ ሬድዮ ድምፂ ሓፋሽ ኤርትራን ሬድዮታት FM ኑማን ዛራን ክትከታተሉ ከም ትኽእሉ ንሕብር። ሚኒስትሪ ዜና።